تريبو زلهم بريزنت هاجر إيرترا ناب سودان ناب بورت سودان مجيشا جيرو خمزلو زري سلينا رينا زلنا زخان تايزريكا أمونغو سودان إيرتران زلو أقول داينا سودان اتزعبي متتتاو زلو ويون عبي أبركتو زلو هاجر انتلو منكسي إيرترا يزبهال بغا تايكونن جن إيرترا أب سودان حناس زخون أبركتو خمزلوا حزب السودان سراوي السودان منكس السودان بزبالة منجدي زمسجنو نجار تلوزي. سلزي إذن Sudanese media and Thailand if happening now. Port Sudan. Eritrean President Isaias Afwerki has arrived in Port Sudan on an official visit to the country, where he was received by Chairman of the Sovereignty Council, General Abdel Fattah al-Burhan, upon his arrival at the airport. سلزي President هاجر إيرترا دحرتو كينات مجمارو أول ثلاثة أربعة ناي عسران ثلاثة ناي مجمر يعني وصاي بريزنت نابت هاجر زبصحي كوينو زلو تزي كم تريغود اللهم General Abdel Fattah al-Burhan at airport هم تقبلون. The visit comes within the framework of bilateral relations between Sudan and Eritrea. أمونغو كلتين زلو حبراوي شركنت ناي كلتين هاجرات مالتيو بريزنت سياسس ناي بريزنت سياس ناي نوح عمتها ناي نوح وانزس أنهي صبوز خوانا مرقص مالتيو. Long standing stance has been one of the full support of Sudan since the war erupted. كابتو كينات كبا جمر كساب حجي حيال زخون الدقف زلوني إن منكس السودان منكس إيرترا مرحبا إيرتران منكس إيرترا مخانيم زلو زلو reflecting Eritrea's consistent position on Sudan's unity and stability. لذي إيرترا نصور زخونن كتسألنا زلو policy أب حبرتنا السودان حدنتنا السودان رقعتنا السودان صروي زخونة مرقص كم زلو عايز نقر في field footage showed spontaneous and warm celebrations in the streets of Port Sudan as citizens gathered to welcome President Afwerki in a scene that reflected the warmth of the popular reception and the significant أبتي قدراتات كم سرايدما هند بسب ببزحي بسبب منجدي كم استقبلوا نتي President هاجر إيرترا يوم زينو زلو among كلتيهم زلو discussions to sides are expected to address regional and local developments efforts to achieve peace and ways to strengthen joint cooperation. ስለዚህ ሰላምን ርቃትን ናይቲ ዞባ ንምውሓስ ክልቲኦም ክዘራረቡ ምዃኖም እዩ ዝንገር ዘሎ አሚን ብዙሕ ቪድዮ ሓያለ ቪድዮታት ክዘውር ንሪና ኣለና ድሙቕ ዝኾነ ኣቀባብላ ከም ዝተገበረሉ ኢና ንርኢ ዘለና ዳርጋ ኣብ ጉዳይ ናይ ሱዳን ኤርትራ ዓብዪ ኣበርክቶ ከም ዘለዋ እዩ ዝንገር ግን ኤርትራ public خونه يتدلون يا زلا تقداي اميديا وزيك زربولا يدلنا زلا سودانويان يوم كمان بزح زي بزعبه إيرترا تزارب من سير تراب زعبه اب سودان زغبرو زلو بزح كزارب يدلني زلو حدا غزي انتاي زب انتاي عينت perception ويون كنتات نري من سير تراب موراب تግራይ بتتاو زغبر ويون مستغارو بزي صمدو زبل زلو مستغارو بزح زخونه انفستمنت زغبر زلو سمعيتات كم زر سبالو قد حق ግን ኣብ ምሕጋዝ መፂኻ ኣብ ሱዳን ዝያዳ ሓገዝ ዝግበር ዘሎ ክንብል ንኽእል ካብቲ ንሪኦ ዘለና ማለት እዩ ካብቲ ንዕዘቦ ዘለና ሱዳን እያ ዝያዳ ደገፍ ናይ ኤርትራ ትወስድ ዘላ ብዙሓት ከም ዝኸስዎ ወታደራት ናይ ሱዳን ብናይ ኤርትራዊ ዓቕሚ እዩ ዝዕለም ዘሎ ወይ እውን ናይ ኤርትራውያን ዓለምቲ እዮም እቲ ዝበለፀ ታዕሊም ናሃብዎም ኣብ ኩናት ኣስተዋፅኦ ከምፅኡ ዝኽእሉ ዘለዉ ስለምንታይ ኣብ ባይታ ውፅኢት ከምዚ ዝኽእል ሰራዊት ኣብ ቀርኒ ኣፍሪካ ሓደ ጥራይ ዘሎ ካልኣይ እውን የለን أبايتا أبسلي بلكم يلخون أب مصحفت استصحفي بلكم يلخون أبايتا وتصيد زمس سراويت أب حدا بوتات راي زلو سدما إيرتراي سوزي أب إيرترا زلو منجسي كوبا زخل سلطانا نايو تدرا عقمي مانم كتتراترولو ويون ديبيت كنقبرولو نخلا يكونن إيرترا عقمل لوا أستواصو خجبر زغل عقمي ويون أستواصو خجبر زغل وتدرا سلطانا كتبت خل هاجريا وتصيد ناتو دما ኩነታት ኣብ ከባቢ ፖርት ሱዳን ዝነበረ ሎሚ ኣብ ኮርዶፋንን ኣብ ኒው ምዕራብ ናይ ሱዳንን እዩ ዘሎ እቲ ኩናት ስለዚ ኤርትራ ሕጂ እውን ተደጋጋሚ ኻ ነጊረኩም ኤርትራ ኣብዚ ጉዳይ እዚ ብዙሕ ረብሓ እዩ ዘለዋ ምክንያቱ ወርቂ ናይ ሱዳን ወይ እውን ነዳዲ ናይ ሱዳን ክትወስድ ኢላ ኣይኮነን ትገብሮ ዘላ እቲ ንሱዳን ዘፍርስ ዘሎ ሓይሊ ወይ ከፍርሳ ዝደሊ ዘሎ ኣብ ኤርትራ ዝኸፍአ ዕላማ ዘለዎ ምዃኑ ስለ ዝፍለጥ ኤርትራ እቲ ኩናት ኣብ ዓዳ ከይመፅእ ከሎ እተን ጎረባብቲ ሃገራታ ንህላውየን ኣብ ዝቃለሳሉ ዘለዋ انت حرنسن فريسن اتزعبي بدهون يرتراون كونسل زغونه نساتن كلونا عن حقيسكا سنين مسانا زنبرا غرابتنا سنين زي مساتهم كينكا نقدس علامه نتي غربيتكا كفرس كقاصل زمص زلو نغربيتكا محجاز مالت اتزباله صي بزح حنقول زدلي ويم بزح تنتنا زدليون ايكونن حجي
هذا نجار بإثيوبيا أميديا إثيوبيا كملالس جميل له نسمع يسكت وطاطا አሁን በቀን 500 ሺህ ባረል ነዳጅ ሱዳን ኤክስፖርት አደረግ ነበር ከጦርነቱ በፊት በቀን 500 ሺህ ባረል ፓይፕላይኑና ሪፋይነሪው ካርቱም ሬድሲ ግዛቶች ላይ ያለ ነበር ይሄ 500 ሺህ አብይ ምን የሚባሉት ግዛቶች አሉ ከደቡብ ሱዳን ጋር የሚዋሰኑባቸው ቦታዎች ላይ አሁን ይሄ ዳርፉሩን ጨርሶ ያዘ ማለት ኢስት ዳርፉሩንም ጨርሶ ይዟል ኤልፌሸርንም ይዟል ቀጥሎ የሚመጣው የት ነው ኮርዶፋን ገባ ማለት ሶስት ትልልቅ የሚባሉ የነዳጅ ምንድነው ምን ጉድጓድን በላች እነሱን አንድ ላይ ያደርግባቸዋል ሓደ ኣብዚ ክንዛረብ ክንሰምዖ ደልየ ዘለኹ ለንቀነ እዚኦም ትሪዎም ዘለኹም ሰራዊት እዚ ናይ ዓቢ ሚድያታት እንታይ ክግብል ጀሚሩ ለመስለኩም ብዝሰፍሐ መልክዕ ብዛዕባ ሱዳን ክዛረቡን ክትንትኑን ጀሚሮም ኣለው እቲ ዝገብርዎ ዘለዉ ትንተና ድማ እንታይ ዝብል እዩ ዳርጋ ሱዳን ኢትዮጵያ ምትእትታው ክትገብር ከም ዘለዋ ዝብል በቲ ሆርን ሪቪው ዝብል ተፈላለየ ኣርቲክልስ ይዛረብለው ጉዳይ ናይ ሱዳን ብቐረባ ክረአ የብሉን ኣልቡርሃን ዝኽተሎ ዘሎ ፖለቲካ ካልእ ግብፂ ኣቡኣትያ ንዓና ከተጨናንቐና ትኽእል እያ ስለዚ እዚ ጉዳይ እዚ ንዓና ብቐረባ ክረአ ዝኽእል እዩ እቲ ዘረባ ድማ እንታይ እዩ ኢትዮጵያ ንኢማራት ወታደራዊ ቤዝ ሂባታ ተሰልጥነላ ስለ ዘላ ፖዚሽን ናቶም መመሊሱ ነቲ ናይ ኢማራት መልክዕ ምክንያቱ ኣብ ሱዳን ናይ ግብፂ ድፊኢት ስለ ዘሎ ግብፂ ስለ ትዝውሮ እቲ ናይ ኣልቡርሃን ሓይሊ ካብ ነዊሕ እዋን ናይ ግብፂ ስለያዩ ነይሩ ኣብቲ ዓዲ ዝብል ስነ መጎት ተጠቂሞም ነቲ ብሕቡእ ዝገብርዎ ዝነበሩ ንኣርኤስኤፍ ምድጋፍ ብግልፂ ንክገብርዎ ብሜይንስትሪም ሚድያ ድማ ኣርቲክልስ ብምፅሓፍ ነቲ ክገብርዎ ዝኽእሉ ሌጂቲማይዝ ንምግባር ፈተነታት ንርኢ ኣለና ልክዕ ካብ በዓል ኢማራት ካብ በዓል እስራኤል ስልጠና ስለ ዝወስዱ እንታይ ክገብሩ እዮም ናይ IMF ናይ ወርልድ ባንክ ናይ ካልኦት ዓለማት ሓገዝ ናይ ቻይና ናይ ካልኦት ሃገራት ሓገዝ ከይተርፎም እንታይ ክትገብር ኣለካ ኩሉ ግዜ ምክንያት ክትፈጥር ክትከላ ኣለካ እቲ ትገብሮ ዘለኻሲ ምክንያት ቅቡልነት ኣለዎ እዩ ንሰላምን ርግኣትን የሰርሕ ኣለኹ ንዝብል ምክንያት ንክትፈጥር ኣብ ጉዳይ ናይ ሱዳን ኣሉታዊ ዝኾነ ምትእትታው ንክገብሩ እዮም ዝፅዕሩ ዘለዉ እዛ ሕጂ ንሪኣ ዘለና ስእሊ እዛ ሕጂ ንፕሬዚደንት ኢሳያስ ትግበር ዘላ ኣቀባብላ ድማ ርግፀኛ ሚድያ ናቶም ንጎምሸት ብዛዕባ እዚኣ ክዛረብ እዩ ዋይ ህዝቢ ሱዳን ንኤርትራ ዘለዎ ኣኽብሮት ክሪኡ ከለዉ ሶም ከፀልሎም እዩ ዝደሊ ስለምንታይ ኤርትራ ዝተነፀለት ሃገር ናይ ኤርትራ ፕሬዚደንት ድማ ዝኾነ ይኹን ፅቡቕ ካብ ኤርትራ ወፃኢ እውን ክህልዎ ይደልን እዮም ስለዚ ኣብ ግብፂ ዝረኸቦ ኣቀባብላ ኣብ ሱዳን ዝረኽቦ ዘሎ ወላ እውን ኣብ ሶማል ተዝኸይድ ክረኽቦ ዝኽእል ንዓታቶም ከፀልሎም እዩ ዝደሊ እንዲስ ንዓታቶም ፐርሰናል እዮም ዝወስድዎ ስለምንታይ ከምብለኩም ኣለኹ ናይ ሱዳን ንግደፈ ክምለሰ ብካልእ መንገዲ እዞም ሰባት እዚኣቶም ፖሊሲ ናቶም ኣብ ኤርትራ ዘተኮረ ጥራይ ክንብለኩም ከለና ካብ ዜሮ ተበጊስና ኣይኮናን እዚኣ ስምዕዋ እስኪ ቀዳሚ ጉዳያችን ስናልፍ ኢትዮጵያ የባህር በር ለማግኘት የምትጠቀምበት ዲፕሎማሲያዊ መንገድ በሌሎች ሀገራት ተቀባይነት እያገኘ ነው ተባለ። የውጭ ጉዳይ ሚኒስትር ቃል አቀባይ አምባሳደር ነቢያት ጌታቸው የባህር በር ጥያቄው ፍጹም ሰላማዊ በሆነ መንገድ ብቻ የሚፈጸም መሆኑንም ገልጸዋል። ብዙነህ እንዳለ ዝርዝር አለው። የውጭ ጉዳይ ሚኒስቴር ዋና የዲፕሎማሲ ስራዎችን አስመልክቶ ለመገናኛ ብዙሃን መግለጫ ሰጥቷል። የውጭ ጉዳይ ሚኒስቴር ቃል አቀባይ አምባሳደር ነቢያት ጌታቸው በሰጡት መግለጫ 6 ዋና ጉዳዮችን ያነሱ ሲሆን ኢትዮጵያ የ2027 የኮፕ 32 ሕጂ እንታይ እዩ ዝበሃል ዘሎ ብተደጋጋሚ ከም ንሰምዖ ዘለና እቲ ኣጀንዳ ናይ ባሕርናትና ብዓለም ደረጃ ተቐባልነት ረኺቡ ዝብል ዘረባ ብዙሕ ግዜ እዮም ዝጥቀምሉ ሰብ እንታይ ማለት እዩ እዚ ብዓለም ደረጃ ተቐባልነት ረኺቡ ክትብል ከለኻ ወር ኤግዛክትሊ እንታይ ትርጉም ናቱ ማለት ኣብ ደገ ባሕሪ ብሓይሊ ከም ዝስኻ ብቴሌቭዥንን ብካልእን ትብሎ ዘለኻ ናይ ኤርትራ ኣብ ደገ ባሕሪ ብሓይሊ ክትወስድ እድዮም ደፍቅዱልካ ዘለዉ ቀጠልያ መብራህቲ ሂቦም ናይ ቻርተር ናይ ዩናይትድ ኔሽንስ ኣይምልከተካን እዩ ከምኡውን መግዛእታዊ ዶባትን ልውላውነትን ግዛእታዊ ሓድነትን ዝበሃሉ መትከላሲ ኣይግቡኻን እዮም ኬትካ ውሰድ እዮም ዝብሉካ ዘለዉ ወይስ ሕጋዊ ብፅሒት ስለ ዘለካ ነቲ ዘለካ ኤቪደንስ ወይ ጭብጢ ሒዝካ ከይድካ ኣብ ቤት ፍርዲ ከሲስካ ክትረትዕ ትኽእል ዲኻ እዮም ዝብሉካ ዘለዉ I don't know እንታይ ትተኽሎ ሓሶት እዩ ዝኽእሉ ስለዚ ድራማ ብቴሌቭዥን ናይ ሃገር ዳርጋ ኩሉ ፖለቲከኛ ናይቲ ሃገር ኣብ ናይ ሓሶት ድራማ ዝተኣለኸ ኢና ንርኢ ዘለና ነዚ ናይ ኣሜሪካ ጀነራል ኮማንደር ናይቲ ኣፍሪኮም መፂዎም ዝነበረ ድማ ከም ሓደ ዓብይ መልእኽቲ ወይ እውን ምስጢር ናይ ዶናልድ ትራምፕ ንክነግሮም ኢሉ ዝመፀ እሞ በቃ ሕጂ ቀጠልያ መብራህቲ ሂብናኩም ኣለና ኪዱ እተው ዝበሎም ገይሮም እዮም ዝዛረቡ ዘለዉ ካልይቲ ኣብዚያ ከረዳእኩም ደልየ ዘለኹ ብተደጋጋሚ እውን ክንፅረልና ዝደሊ ኣብ ካልእ እውን ክትሪእዋ ስለ ትኽእሉ ሓንቲ እዛ ዘረባ እዚኣ
where is that video كريكم يتا فيديو حنت فيديو لا تنبزي صار ኤርትራ ዝገብርዎ ዘለው ነገር ቀሊል ከም ዘይኮነ ከረዳኩም ኢለ As you know, which would be not only beneficial for the country, but for the entire region as a whole. Some countries, such as Shabia and Cairo, appear to be attempting to undermine these efforts. What are some of your observations in this regard, Professor? This is just, it is true that, for example, anytime a sovereign nation undertakes a very big project, there will be እንታዮም ዝብሉ ሕጂ ንኤርትራ ብኩሉ መንገዲዮም ሌይብል ዝገብርዋ ዘለው ሓደ ነገር እንታይ ብሉ ንሕና ናብ ምዕባለን ግዝጋሰን ክንከይድ ከለና ነቲ ዝግበር ዘሎ ብመንግስቲ ኤርትራ ብብልጽግና ዝግበር ዘሎ ብኣቢ ዝግበር ዘሎ ናይ ምዕባለን ግዝጋሰን ንምሕንኳር ሻዕብያ መንግስቲ ኤርትራ ማለት እዩ ኣቆናጺፍካ ምርኣይ ማለት እዩ ብኣታቶም ሻዕብያ ዘኹርዓና ሽም ምዃኑ ዘይርድኦም ስለ ዝኾኑ ብፍላይ እቲ ጋዜጠኛ ዝሓተ ዘሎ ብተደጋጋሚ ካርታ ናይ ኤርትራ ዘእተወ ني كارتا إرترا أوشت إثيوبيا زوتوا عباس الجيرو أبتي سكرين زر يبزع غزي ونامتيكم على نا إنجليش أودينس نا جبره تدقاقامي نتن إحنا نقول عزوز لنا كعز وظفتنا على اللويبل كتيلو زعبا بحر زبلاون نشتي كسمع. In this day and age, grow in an isolation, people to people, despite what productive approach toward Ethiopia and the wider region. So, Ethiopia being in the midst of such challenges. How should the international community respond to such a productive approach, if you will? The international أبكال جزية خمسة على الكوميني بحفشة كلتا سيجمنت نيراناني تحنتاي جبروان اللو بزعبا إيرترا أفدق بحرناتنا كوس زخلو نتق منا كم زجبر وزلو إيرترا دايما دايلا نمعبالة عنكف كم زلان كالايت دما نتايم زبل زلو كل لاي منجست إيرترا نهزبون يحلي اللان زبل نهزبو زخون ربحة رقيسو نجبسي مجابريا كوني مرت على زبل كم أجندة بتتجاجامي هم زكبروا زلوا الأيخاك حليلكا كفتن كله لما لعلت نجاع مقبار أقداسي مهنياتو كم زياتهم سكفتا زي بلو بوليتيكيا ويون كم زياتهم سكفتا زي بلو ناج أفشفك كان خندي جبنات زفت سما بالعليخا أمه يقرأ تازي حتى كحسا زي كفله تقوم تيلو حلاينات كخوينو كمت كفتن كله قال يوهات إرتراويان اللو بلتقنا ويون أبي أحمد وكو زدلي زلو أفتق بحريو بشركنات كفيلو خطك أمد عنبر نيرترا كبدلاكو زدلي اللو مغنياتون يلن إيلون كزاربو زدفرو سبات اللو كابيز بقاسي ندحر الكادما I think تي زمت زلوتي نزل سينما قوت كاب كمزي تبقيسهم زيوم يمس اليوم منكم لك مايكل لكن تنكا غزل لي يسرو زغونيو Forget the Eritrean people because I feel they are taken as hostages. They have no choice, taken hostages by their own government. So we should be sympathetic to them, like what Ethiopia is trying to do. Give them home when they need it, because refugees, they come here and they fly out from Addis Ababa International Airport to Denmark, to America, to England, London, to Italy, Roma, to what have you. So we are brothers. ስለዚ ከም ትሪእዎ ዘለኹም እዚ ሓደ ካብቶም ነቲ ፎሬን ፖሊሲ ዝበሃል ዘሎ ኣብቲ ፎሬን ፖሊሲ ስልጠና ዝህብ ፕሮፌሰር እዩ ብዙሕ ግዜ ኣብ ጉዳይ ናይ ኤርትራ ድማ ከም ጉዳይ ናቱ ንጎምሸት ብዛዕባ ኤርትራ ይዛረብ ብተገምጢሎም ግን እንታይ ይብሉና ኤርትራውያን ብጉዳይ ናይ ኢትዮጵያ እዮም ዝዛረቡ እዮም ዝብሉ ተዲኹምሎም ብጉዳይ ናይ ኢትዮጵያ ኤርትራውያን መንግስቲ ኤርትራ ብጉዳይ ናይ ኤርትራ ይዛረብ ይብሉ ክንደኦም ብዛዕባ ኤርትራ ድጎም ብሸትን ብሃገራዊ ቴሌቪዥን ኤርቲቪ ኮ ብዛዕባ ኢትዮጵያ ይዛረብ የለን ብዛዕባ ውሽጣዊ ፖለቲካኹም ኮ ይዛረብ የለን ኤርትራ ሓደ ሃገራዊ ቴሌቪዥን እዩ ዘለዎ ኤርቲቪ ይበሃል ንጎም ምሸትን ፍሉያት ኤክስፐርትስ ናምፀ ብጉዳይ ናትኩም ኣይኮነን ዛረብ ዘሎ ብግምት ኣብ ኢትዮጵያ ሓደ ቴሌቪዥን ዘይኮነ ኣይደኖ ክንደይ ከም ዘሎ ማይፈልጥን ግን ትዛዓበየ ትሕዝቶናቶም ብጉዳይ ባሕር ናይ ኤርትራ እዩ ታሪክ ናይ ኤርትራ ምዝንባዕ ሕሉፍ ሓሊፉ እጅ እንታይ ይብላ ኣሎ እዚ ህዝቢ ኤርትራ ብመንግስቲ ናቱ እንጅሆ ተታሒዙ ዘሎ እዩ ስለዚ ንህዝቢ ኤርትራ ክንብድሎ የብልና ናባና ምስ መፀ ገዛ ክንቦ ኣለና ክሽገር ከሎ ክንሕግዞ ኣለና ከተሸጊሩ ድመፀካ ንኖርዌይን ዴንማርክን ዝኸይድ ሰብካ ስለ ዝኾነ ብቦሌ ኤርፖርት ገይሮም እዮም ዝወፁ እናበለ ዘረባ ናቱ ባዕሉ ንሓትሕዱ ዘፍርስ እዩ ድሕሪ ሓደ ሰብ ብኤርፖርትን ብገለን ዝኸይድ ተኮይኑ ተሸጊሩ ሌልካ ክትዛረበሉ ክሳዕ ክንደይ ቅቡልነት ብኤርፖርታት ዝንቀሳቀስ ሰብ ትሕግዞ ዲኻ ዘለካ ይሕግዘካ እዩ ዘሎ ማለት ሓደ ሰብ ብኤርፖርት ዝኸይድ ኮይኑ ቱሪስት እዩ ቱሪስት ድማ ይሕግዞ ኣሎ ኢልካ ይዝረብ ቱሪስት እኮ ገንዘብ እዩ ዝገትፈልካ ዘሎ ንዓኻ ይድጉመካ ኣሎ ሃገርካ ንክትንቀሳቀስ ይገብረልካ ኣሎ እዚ በቲ ሓደ ንሳቶም ኣብ ፅቡቅ ከም ዘለዉ ኤርትራ ድማ ናብ ሕማቅ ትኸይድ ከም ዘላ ክገብሩ ክፍትኑ ከለዉ ብካልእ ድማ እቲ ዲፕሎማሲ ናቶም ኩሉ ግዜ ናብ ኤርትራ ታርጌት ዝገበረ ምዃኑ ከረዳእኩም ስለ ዘለኹ ኣብዚያ ስምዕዋ ቅድሚ ሕጂ ኣነ ተዛሪበ ነይረ ካባና ድዮም ቀዲሖማ ዋላ እንታይ ፈለጥኩም የመካከለኛው ምስራቋ ስዊዘርላንድ
ኦማን ከሌሎች ሀገራት ጋር ያላት ግንኙነትን በጥንቃቄ የምትከታተል ሲሆን ለማንም ጠላት ያለመሆን ከሁሉም ጋር ገደብ ያለው ግንኙነት መፍጠርንም እንደ መርህ ትጠቀማለች። የተለያዩ ሀገራትን ወታደራዊ ቤዞችም ይዛ የምትገኝ ሀገር ነች። ከነዚህ ሀገራት መካከልም አንዷ እንግሊዝ ስትሆን ዱቃም ተብሎ በሚጠራው የኦማን ግዛት ውስጥ የሀገሪቱን የባህር ኃይል የሚያግዝና የጦር አውሮፕላኖችን የሚያሰፍር የባህር ኃይል ጣቢያ ገንብታለች። እንታይ ይብሉ ለው እስኪ ናይ ብሓቂ እዞም ሰባት እዚኣቶም በቲ ሓደ ማለት በላሕቲ ክትብሎም ኣይትኽእልኒ ኢኻ ግን ናይ ኤርትራ ምንቅስቃሳት አንቢቦም ካብ ኤርትራ ንላዕሊ ኢንቨስት ክገብርሉ ዝፍትን እዮም። ልክዕ ከምዚ ቀደም ቻይና ንኣሜሪካ ክትቀድማ ከላ እንታይ ትገብር ነይራ እዩ ዝበሃል ወይ ጃፓን ቀደም እንታይ እዮም ዝገብሩ ነይሮም ኣሜሪካ እንታይ ከም ዝገብሩ ይርዩ እሞ ካብ ኣሜሪካ ንላዕሊ በሊሖም ዝበለፀ ንብረት ይፈጥሩ። መኪና ንኣብነት ኣብ ኤሮጳ ወይ ኣብ ኤሮጳ እዩ መፅኡ ካልእ ኩሉ እዚ ኢኖቬሽንስ ኣብ ኤሮጳን ኣሜሪካን ዝመፀ ጃፓን ሪኦም ሞ ሲኢሎም ከይዶም ጃፓናዊ ስል ጥራይሎም ሲኢሎም ከይዶም እንታይ ገብሩ ካብቲ ናይ ኣሜሪካ ዝሓስርን ዝበልፅን ንብረት ገይሮም ነቲ ካምፓኒ ናይ ኣሜሪካ ካብ ዕዳጋ የውፅዎ። ሕጂ ድማ ነቲ ሞዴል እቲ ቻይና ሒዞም መንነዊሕ ከዱ ነይሮም። ቻይና ግን ናቶም ጀንዊን ዝኾነ ኢኖቬሽንስ ወሲኾም ኣለዉ። ንመለስ ኣብታ ኣርእስቲ ኤርትራ 2-3 ግዜ ምስ ዖማን ፍሉይ ዲፕሎማሲ ክትገብር ከም ትፍትን ዘላ ነጊረኩም ነይረ። ስለምንታይ ዖማን ናይ ስዊዘርላንድ ፖሊሲያ ትኽተል እዮም ዝብሉ እንታይ ንስኻ ኒውትራል ምስ ኩሉ ሓይልታት ሰላም ዘለዎ መንገዲ ውፅኢት ናቱ ድማ ኣብ ጉዳይ ናይ ኢራን ምስ ኣሜሪካ ትገብሮ ሽምግልና ብመንገዲ ዖማን እዩ ዝፍፀም። ምክንያቱ ኢራንን ኣሜሪካን ቀጥታዊ ርክብ የብለንን። ቀደም ስዊዘርላንድ እያ መንጎኛ ትኾን ነይራ። ስዊዘርላንድ ግን ፀቅ ናይ ኣሜሪካ ከም ዝሓዘ ስለ ዝፈለጠት ኢራን ኣብኡ ይመፅእ ነየ ብምባል ናብ ዖማን እያ ትመርፅ። ዖማን ድማ ዘይሻራዊ ብዙሓት ሃገራት ዝሰርሕ ሃገር እዩ። ስለዚ ኤርትራ ነዚ ኩነታት ስለ ዝረኣየት ምስ ዖማን ዘለዋ ዝምድና ናሓየለ ይኸይድ ስለተረኣየ እዞም ሰባት እዚኦም ቀዲሖም ተቐላጢፍና ንዖማን ክንሕዛ ኣለና ዝብል ዘረባ ኢና ንሰምዕ ዘለና። ልክዕ ከምዚ ብተደጋጋሚ ዝረኣናዮ ምስ ስዑድያ ዝነበረ ኩነታት ምስ ኤርትራ ፅቡቅ ካይድ ምስ ረኣይዎ ለንቀነ ብዙሕ ኣርቲክል ዝፅሕፍ ኣለው። ስዑድያ ብዝተኻለ መጠን ናባና ከነምፃ ኣለና ዝብል ኣጀንዳ ገይሮም ወላ ግብፃውያን እውን ከማርሩ ሰሚዐ ኣለኹ ለንቀነ። ስዑድያ ብተደጋጋሚ ናብ ኢትዮጵያ ናብ ኣዲስ ኣበባ ዘለዋ ረብሓ እናዓበየት ትኸይድ ከም ዘላ እዩ ዝንገር። ስለዚ ኣገይን እዚ እውን እንተኾነ እንታይ እዮም ዝገብሩ ዘለዉ እሶም ኤርትራ ትገብሩ ዘላ ይርይዎ እሞ ካብ ኤርትራ ንላዕሊ ግን ሓለፋ ክንገብረልኩም ንኽእል ኢና። ልክዕ ከምዚ ንዓኻ ቀዲሑ ካባኻ ንላዕሊ ክንብርከኽ ዝኽእል ወይ እውን ካባኻ ንላዕሊ ንኣብነት ምስ ሓደ ትካል ትሰማማዕ ኣለኻ ስኻ ካልእ ሰብ ግን ንዓኻ ቀዲሑ መፅኡ እንታይ ይገብር ነቲ ምሳኻ ዝሰማማዕ ዘሎ ወይ ብዙሕ ገንዘብ ክኸፍለካ ይብሎ ወይ እውን ብሕሱር ክበካ ብምባል ነቲ ዲል ንስኻ ክትገብሮ ትኽእል ክሰብር ዝኽእል ዓይነት ኢና ንርኢ ዘለና። ብዙሕ ሰብ ስለ ዘለዎም ድማ ኣብቲ ናይ ዕዳጋ ዲልስ ኩሉ ግዜ ንዓና ክቐድሙና ዝኽእሉ እዮም። ወላ ምስ ጥልያን ዝግበር ዘለውን ካብ ቀደም እኳ ዝምድና እንተነበሮም ኣብዚ ቀረባ ጥልያ ምስ ኤርትራ ፅቡቅ ነገር ክትገብር ከም ትደሊ ምንቅስቃሳት ምስ ተረኣየ ምስ ጥልያን ዝገብርዎ ዘለዉ ሕግብግብ ካልእ ነገር ንርኢ ኣለና። ስለዚ እዚ ንሪኦ ዘለና ኩነታት ድማ ናይ ብሓቂ እንታይ እስከ ይብሉ ኣለው ወላ ከስሐኩም ስለ ዝኽእል እዩ። ዖማንሲ ኣፍ ደገ ባሕሪ ንክልተ ሃገራት ሂባ ኣላ። ንሱ ድማ ንህንድን ንእንግሊዝን ሂባ ኣላ ይብሉ ኣለው። ንህንድን እንግሊዝን ክትቦም ከላ ድማ ከምዚ ኣካርያ ወይ ብገንዘብ ኣይኮነትን እንታይ ዳ እንካን ሃባን ዝብል መንገዲ እያ ትቕበል። ንኣብነት በይዝናትና ክንበካ ተኮይንና ገንዘብ ሃበና ይብሉኻን ወይ ብንግዲ ወይ ብጋሊ እዮም ዝሰማምዑ ምሳኻ። ስለዚ ናብ ዖማን ከድና ዖማን ኣበይ ዘሎ ትሪእዎ ኣለኹም ኣብ ዖማን ከድና ሓይሊ ባሕርና ክንገብር ምስኦም ክንሰማምዕ ኣለና ዝብል ዘረባ ኢና ንሰምዕ ዘለና። ኣይገብርዎን እዮም ኢልና ክንዛረባ ይንኽእል ኢና ቢካዝ እቲ ፅላለ ንሪኦ ዘለና ኢትዮጵያስ ፖቴንሻል ፓርትነርሽፕ ዊዝ ዖማን ይብሉ ኣለው። ማይ ክንቦም ንኽእል ኢና ከምኡውን መግቢ ናይ ደዘርት ስለ ዝኾነ መሬቶም መግቢ ካባና ክገዙ ይኽእሉ። ቀፂልና እውን ማዕድናት ክንቦም ንኽእል ኢና። ንሳቶም ከንታይ ይብሉና ክእሉ ከምኡውን ኣብ ኢትዮጵያን ኤርላይንስ ምስ ዖማን ክሰርሕ ከም ዝኽእል ክንገብር ንኽእል ኢና። ንሳቶም ግን ኣፍ ደገ ባሕሪ ክኸብሩና ኢን ሪተርን ኢትዮጵያ ኩድ ሴኪር ናቫል ቤዝ ኣክሰስ ኢን ዖማን strengthening its maritime presence and safeguarding trade routes። ስለዚ እንታይ እዮም ዝብሉ ዘለዉ ብግምጣሉ ዖማን ድማ ሓይሊ ባሕሪ ንክንገብር ቦታ ክትበና ትኽእል ሓይሊ ባሕርና ንክንግትር ድማ ዕድል ክንረክብ ንኽእል ዝብል ዘረባ ኢና ንሰምዕ ዘለና። ስለዚ እቲ ድሌታት ናቶም ወይ እውን እቲ ፋንታዚ ናቶም ደረጃ ዘይብሉ ምዃኑ ኢና ንገር ዘለና። ኣነ በዛ ነፍሰይ ዖማን ድሕሪ ኣፍቂዳትሎ ኣፍ ደገ ባሕሪ ንክገብሩ ሓይሊ ባሕሪ ንክገብሩ ሽፋ ይግበረልኩም እየ ዝብል። ስለምንታይ እንተወሓደ ካባና ርሕቕ ኢሎም ሓይሊ ባሕሪ ተገይሮም እውን ንዓና ፅቡቅ ስለ ዝኾነ እንተቲ ሕልምናቶም ግን ኣነ እኳ ምስ ኢሎን ማስክ ተዘራሪቦም
كم نعتير ديت يزبلكم مسئلة ماسك تزراريبهم أب مارسي أف دقة بحري دلينا لنا يلوم كاب حجني مسئلة ماسك أنا مارس تقبرو زلها قعزو أنا أف دقة بحري حازلنا كبلوها 5 خلوون يترتري يزبلكم زلو you never know بتنا بحري دليتن بحقن درت سلزي بلو كمو كبلو كم زخلو إنا نقم زلنا نغتل أبزي تقودانا بحر زبلو زلو خصمو ሁኔታውን እንዴት አየኸው? የወደብ ባለቤት እንሆናለን፣ የታሪክ ስህተት ተሰርቷል፣ እስካሁን አንድም ቃለ ጉባኤ ላየንም ምንም ነገር ያየነው ነገር የለም። እንዴት አሰብ እንደሄደች ኤርትራም ራሱ እንዴት እንደሄደች ምናቀው ነገር የለም። በዚህ የተጻፈ የፓርቲም ሆነ የመንግስት ሰነድ አላየንም የሚል መከራከሪያም በአደባባይ በህዝብ ተወካዮች ምክር ቤት ፊት ነው ያቀረበው። አሁን አሰብ የማንነች የሚለውን ጥያቄ ወደ ታሪክ ወስደውት ወደ ኋላ ወስደውት ከፍተኛ የሆነ ዘመቻ እየከፈቱ ብሔራዊ ስሜትን እየኮረኮሩ ነው ያሉትና በዚህ አንፃር ያለውን ነገር እስቲ አስተያየት ብትሰጥበት። بقدانا عصب أبي أحمد البرلمان غريبو بقدانا إرترا بعبي دمانا بعصب زوم زجبرة زرباتها طب زجبرة اللي زلوا ناتنا إرترا بخمي كم استفدت أمون أي واحد النانيو من كم زفر ملاني إرتراون أي تردانا نالو أبزخونه فايلات ناتنا كروي خالنا نبلز بولو دراما كما يري خايو يلوم هذا كابتن prominent politician ناتنا إثيوبيا زخونوني أندركاتو تجي يحطوا له سكمل سناتهم كسمة معناته اللي تنام حرا أبز position is in time مسل አብይ በአጠቃላይ ያለበትን ዋንኛነት ትልቁ ወታደራዊ ቁማና ግምት ውስጥ አስገብተ ማለት ነው። ሁለተኛ ሀገሪቷ ያለው ኢኮኖሚ ያለበትን ሁኔታ ግምት ውስጥ አስገብተ ዝም ብሎ ለህዝቡም ተለያዩ የሚቃወሙትም ለሚደግፉትም አካላት አጀንዳ ለመስጠት ተብሎ ካልሆነ በስተቀር ደፍሮ ከኤርትራ ጋር ይዋጋል የሚል ምንም አይነት እምነት አልነበረኝም። ያደረገውም አይደለም። አንድ ጊዜ ደስ ሲለው በጦርነት ሄድበታለሁ ብሎ ራሱን ካወራ ሌሎችን ካስወራ በኋላ መልሶ ደግሞ እያሰብን ያለነው በሰላማዊ በሆነ መንገድ ነው ብሎም yes ማለት አጀንዳ ናይ ፖለቲካ ካብ ምግባር ሓሊፉ ናብ ኤርትራ ኸይዱ ብፍሉይ ኣብቲ ገባሕሪን ከምጽዩ ዝብል ሓደ ድሌት የብሉን ክንብል ኣይንኽእልና ግን ዓቕሚ ግን የብሉን ይብል ኣሎ ስለዚ ካልእ ፖለቲካዊ አጀንዳታት ናቱ ውሽጣዊ ፀገማትን ውሽጣዊ ፖለቲካዊ ሓልክን ምግባር ተዘይኮይኑ ናብ ኤርትራ ከይዱ ኣብቲ ገባሕሪ መንጢሉ ንኽጥቀም ዘኽእሎ ወታደራዊ ቃውማ የብሉን እቲ ዘረባ ግን ንህዝቢ ካብቲ ዘለዎ ካልእ ሽግራትን ውሽጣዊ ፀገማትን መህደሚ ክኾኖ ናብ ካልእ ነገር ኣተኩሩ ንምስሓብ ንምጥምዛዝ ዝገብሮ ዘሎ እዩ ዝብል ዘሎ ስለዚ he emphasizes that بحفجة إثيوبيا أفتقى بحرية بالله سلزي is a painful but must be addressed through diplomacy أفتقى بحرية زي مهلاوة كأنزا زلو نجاري جن زي بدبلوماسي إمبر بمفررة قونية بلون إرترا could have been a strategic ally through إرترا أزيا قداسيت استراتيجيكاوي مشاركتنا كتكون تخل هجر يعني را نابلي يدزارب أبتفلالي سلزين إرترا ما كندي بوت هدراهم بخالن جيركا بمفررة نتيجة لك أمنة تقدل مس إرترا بغربا كتسرح مستخلي وسيد بدبلوماسن بسلامنيو صبغنيرو نابلي زارب زلو الحين تسبد ما I don't know أنت هوايت مخانة صبغ صخنا ملسيبات تمالا. Hello. This message is for the Ethiopians. The Ethiopians that says every day we need sea access, sea access, sea access, sea access. No, it won't be no sea access, man. No Red Sea. Not from Eritrea, okay? No Red Sea for the Ethiopians, okay? You guys are land-locked country, so that's it. You guys don't get no sea access. Unless you're paid millions of dollars. How many years you're gonna say sea access, man? How many years? كبزات رواز اللغمي أنت ويتي عفلت كوان جن إثيوبيا أفتق بحري بالكمن شينكم دق قصيات ولا مزلا تدليكم أفتق بحري جنزبكم شحبيلكم كتكمل لكم كواحليفكم جن أبناء كلمة إخاء مع دار يلن بوجن إيرترا ما يلن إيرترا يا مثلا تزربا جن just نعتاتهم nervous قبرهم كم ذكر يخلوا كورعية مزدليو جن I think كبزون حدا اللو بتدقق من إيرترا زخصص له سمعوا اسكه. In transparent way, Ethiopia has requested to use, not for free, based on money, Eritrean ports, Massawa as well as Asab, more so Asab. The response was called again. ኤርትራ ገንዘብ ከፊልና ንኽንጥቀም ኣብ ዮም ይዝብል ዘሎ ተሓቂ ግን ኣንሕና ንፈልጦ ፓብሊክ ስቴትመንት እዚ እዩ Asab was a free port. Massawa was a free port to Ethiopia. This was declared early in 1991.
We believe these ports should be free not only for Ethiopia, for everybody else who wants to use them. That's our policy. It's not a problem of conflict. It wouldn't be a cause of any conflict. Any sensible person who believes... Exactly. عسب يكون بعد ناس عودب ناس بناس أخطو كملوا زخلوا مالت بزحسر واقام برناس absolutely ناس أقوى يكون نيروجن ما نمسب نخطو كملوا كفوت نيرو يزبلهم زلوا سلزي زي تتقوم كلون انبزبلكم من بعلهم يقوم حجي لخبيت كابد حريت منسيخة ከተታለል መፈታንገን ሆል ማለት የመንግስት ኃይሎች ከስምሪት ቀጠና መጥፋት እንደቀጠለ ነው። ጀነራሉ ደግሞ ለብልጽግና አገለግልበታለሁ ያሉበትን ምክንያት ተናግሯል። የ2017 ማጠናቀቂያም የመከላከያ ሰራዊቱ ግምገማ ወቅት በሰፊው ከሰፈሩ ጉዳዮች መካከልም የሰራዊቱ ከስምሪት ቀጠናዎች መጥፋት፣ ታጣቂዎችን ከነጦር መሳሪያቸው መቀላቀል የሚለው እንደሚገኝበት መዘገቡ የሚታወስ ነው። ይህ አሁንም በአማራ ክልል በተለይ ቀጥሏል። የክልሉ የሚሊሻና አድማ ብተና አባላት እንደዚሁም የመከላከያ ሰራዊት አባላት ከስምሪት ስፍራዎች እየጠፉ የተወሰኑት ደግሞ ወደ ታጣቂዎችም እየተቀላቀሉ ስለመሆናቸውም ታውቋል። አብይ አህመድ ናይ ሰራዊቱ ሽግር አለው ክባል ከሎ ካብ ዜሮ ዝተበገሰ ከምዘይ ኮነ ዝንገር ዘሎ ሓደ ካብ ድማ ሰራዊት ናቱ በብዝሒ ነቲ ናይ ብልጽግና ሰራዊትና ገደፈ ገሊዩ ሃድም ገሊዩ ናብ ፋኖ ምስዕጥቁን ምስካሊውን ይሕወስ ኣሎ። ስለዚ ወላቲ ናይ አድማ ብተና ድብሎም ሰራዊት ዲዮም ሚሊሻ ዲዮም ወላቶም ኮማንዶታት ዝብሎም ዘሎት ሪፐብሊካን ጋርድ ዝበሃሉ ዲዮም ብዝተፈላለየ መንገዲ ነቲ ናይ ብልጽግና ሓይል እናገደፉ ናብቲ ናይ ሰራዊት ናብቲ ፋኖ ወይ እውን ናብ ካልእ መንገዲ ስለዚ ዘተኣማምኖ ሰራዊት ንክሃንፅ ሽግር ኣጋጢሞ ከም ዘሎ እዩ ዝንገር ዘሎ። ከምዚ ኩነታት እናሃለዎ ከሎ ድማ እቲ ተደጋጋሚ ኣብይ ኣሕመድ ናብ ኩናት ክኸይድ ኣይክእልን እዩ ወይ እውን ንኩናት መናውራ ክገብረሉ ዝኽእል እምበር ኣብ ኩናት ክእትዎ ዝኽእል ኩነታት የብሉን ኣብ ዝበሃለሉ ደረጃ ብዙሕ ግዜ ንሰምዖ ዘለና ካብ ዜሮ ዝተበገሰ ከም ዘይኮነ ሰራዊት ናቱ ኣብ ከመይ ደረጃ ከም ዘሎ ምግምጋም ጠፊእዎ ይኮነን ዘሎ። እቲ ካልኣይ ዝኸበደ ዝበሃል ዘሎ ድማ እዚ ሊሆነው የዳዋ አንጀት ውስጥ ጠብ አድርጎ ልጆቹን አጉርሶ ማኖር ካልቻለ የቱ ጋር ነው የሚረክሉ? ሰው እየተራበ እየታረዘ አቅም አጣሁኝ እያለ ለልመና ጎዳና እየወጣ ህፃናትን ማሳደግ አቅቶት ወደ ከተማ እየላከ ደላላዎች ህፃናትን ሰብስበው አምጥተው ትልልቅ ከተማዎች ውስጥ እየበተኑ በልመና እያሰማሩ ይሄን አይናችን እያየ እኛም በየጓዳችን በየቤታችን እንደ አንድ ኢትዮጵያዊ አንድ ተራ ወንደላጤ ኢትዮጵያዊ 30 ብር እንጀራ እየገዛ የሚበላ ከሆነ በዚህ ሰዓት ላይ ምንድን ነው የሚኮነው? ብሓፈሻ እቲ ኣብ ኢትዮጵያ ዘሎ ዲቤት መብዛሕትኡ ግዜ ኣብይ ኣሕመድ ተኣምር ዝኾነ ቁጠባዊ ግስጋሴ ይገብር ከም ዘሎን ሚራክል ኢኮኖሚክ ከም ዘለዎ እዩ ዝነግር። እቶም ኢትዮጵያውያን ድማ እንታይ ማለትካ እዩ ተኣምር ዝኾነ ቁጠባ ክትብል ከለኻሲ እንታይ ማለትካ እዩ እስካ ብርሃልና። ምክንያቱ ህዝቢ ኢትዮጵያ ኣመናይ ከፊእዎ ዘሎ መናብሮ ስለዚ ከመይ ገይሩ ሚራክል ክኸውን ዝኽእል እቲ ቁጠባ ንዓንዲ ቁርብ ኣረዳእናዮም ዝብልዎ ዘለዉ ኣቆሚዮም ድማ እቲ ኩነታት ኣብ ባይታ ዘሎ ንዑ ዘንፀባርቕ ኩነታት ስለዘየለ እቲ ትብሎ ዘለኻ ንዓና ክበርሃልና ኣይከኣለን ኣሎ። ስለዚ እቲ ሚራክል ናትካ ኣረዳእና ዝብል ብዝሰፍሐ መልክዕ ኢና ንሰምዖ ዘለና ቁጠባ ናይ ኢትዮጵያውያን ብፍላይ እቲ ተራ ኢትዮጵያዊ ኣብቲ ፖለቲካዊ ኤሊት ዘሎ ወይ እውን ዝኾነ ይኹን ካልእ ዕድላት ካብዚ ዘሎ ኩነታት ዘይረብሕ ዘሎ ብዙሕ ሽግር የጋጥሞም ዘሎ እዮም ዝነግሩ ዘለዉ። እዚ ነፍሲ ዝኻለ ዲቤት ዝኸይድ ዘሎ እዩ። ካብቲ ጉዳይ እቲ ከይወፃና ድማ ሓደ ነገር አጋጢሙላ ኣብቲ ትግራይ ዝበሃል እዮም ዝብሉ ዘሎ ስምዑ ኣብዚ ትናንት ምሽት የተሰማው የቦምብ ፍንዳታ ሁከት ለመፍጠር ያለመ ነው ሲል የከተማዋ ሰላምና ጸጥታ ቢሮ ገለጸ። በመቀለ ከተማ ትናንት ህዳር 18 ምሽት 4 ሰዓት ተኩል ገደማ ልዩ ስሙ አዲ ሐቂ በሚባል አካባቢ የቦምብ ፍንዳታ መድረሱን የከተማዋ ሰላምና ጸጥታ ቢሮ አስታውቋል። በክስተቱ ዙሪያ ማብራሪያ የሰጡት የከተማዋ ሰላምና ጸጥታ ጽሕፈት ቤት ኃላፊ ረዳሃይም ፍሳሐ ፍንዳታውን ያደረሱት ህዝብን ለማሸበር ተልዕኮ የተሰጣቸው የጥፋት ኃይሎች ናቸው ከማለት ውጪ የሰጡት ማብራሪያ የለም። መቀለ ኤፍኤም እንደዘገበው ኃላፊው የቦምብ ጥቃቱ ግልጽ ባልተደረጉት አካላት መፈጸሙ ቢነገርም የቦምብ ፍንዳታው በሰው ወይም በንብረት ላይ ጉዳት እንዳላደረሰ ተናግረዋል። ሕዳር ትግራይ ከምዚ ንሪኦ ዘለና ኣብ ብተደጋጋሚ ኣብ ትግራይ ሓንሳብ ብድሮናት ምንቅስቃሳት ሓንሳብ ገለ ዊርድ ዝኾነ ነገራት ከርኢ ድሕሪ ምፅናሕ ሕጂ ድማ ሓደ ቦምብ ከም ዝተተኮሰ ኣብ መቐለ እዮም ዝነግሩ ዘለዉ።
عند حق ديو قلاب زبال كبابي كم زكاة أمام زنقر زلو زي ما بتتقاقامي أبتقراي زلو بوليتيكاوي مرحنت أبي أحمد كوينات كقبري إلى اللي خمزلون عالم حبرة أفريقيا يكون كالوت نتوع البريتوريا أو حسوز نبرو عقب كبلو خمزلون كقامون تطو كبلو صعر خمزلون أو إيد كقبرو عنهم هالويم نريو زلناكن أبي أحمد مأتوت راي زللا زلون بر نتا كوينات سيدارقا زيت ترف مخانايا ترزلا سلازي تنريو زلنا كونتات كاب كزي ناب كزي نا تغيير زخي زلو كونتات مخانون ناي كوينات أنفت قريب الولاتي تادس ورد زبالون متنقق تاهيب اللي يزبال زلو ትግራይ ጀነራል ታደሰ ወረደ ኣብ ልዕሊ ትግራይ ከቢድ ደበና ኩናት አንጸላልዩ ከም ዘሎ ተኣሚኑ እቲ ጀነራል ነቲ አንጸላልዩ ዘሎ ዕናዊ ኩናት ንምክልኻል ብዝብል መብርህን መተሓሳስብን ሂበሎም ዘይሓወን ኣብ ስቃይን ዘሎ ህዝቢ ዳግም ናብ ዘየድልዮ ዕናዊ ኩናት ከይኣቱን ደበና ናይ ኩናት ክተርፍን ዝለዓለ ጻዕሪ ክንገብር ሓላፍነት ወዲብና ሓላፍነት ወሲድና ክንሰርሕ ይግባእ ክብል እቲ ፕሬዚደንት ኣተሓሳሲበሎም ፕሬዚደንት ታደሰ ወረደ መደባትን ጊዜያዊ ምምሕዳር ትግራይን ምግምጋምን ንምዝታ ታይን አበስተዳሎም ናይ ላዕለወት ሓለፍቲ ኣብያተ ዕዮ ክልል መድረኽ ተረኺቡ ኣብ ዝሃቦ መምርሂም ኣብ ልዕሊ ትግራይ ሕዝቡን ዳግም ዕናዊ ኩናት ደበና አንጸላልዩ ከም ዘሎ ተሓሳሲቦም እቲ ፕሬዚደንት ኣብቲ ንኽልተ መዓልቲ ዝወሰደ ዝተባሃለም ፀገም ገጢምዎ ማለት ህዝቢ ትግራይ ፀገም ገጢምዎ ማለት ከመይ ይኸውን ዝብል ህልውና ሓደ ህዝቢ ዝረጋገጽ ውዳው እዩ ተወዲኡ ዝቃለሰሉ ተወዲኡ ዘልምዕሉ ተወዲኡ መሰላቱ ዝረጋግጸሉ ውዳው እንትትክልዎ እንተለይ ቤዚካሊ ህልውና ሓደ ህዝቢ ምስ መሪሕነቱ እውን ይተኣሳሰር ራይት ናው ተፈተወ ተጸልአ ኣብ ትግራይ ነዚ ህዝቢ ነዚ ብሔር እዚ ከሳግር ዝኽእል ውድብ እንታልዩ PLFI كم نريو زلنا أبي أحمد ناب تقراي كقبرو زخل كوينات ببزح من قدي calculated ناخوني مت كم زلون تكوينات ناتو دما كترف كم زي كل زقم قمو بزحات يوم نايقزي حتهم بر تكوينات زي ترف مخانو أب تقراي دارقا بزوان زي كراخرنت بغين زلو تكوينات نايبل تقلنا زي ترف مخانو أبي أحمد كقبرو زخل كوينات زي ترف مخانو كوينات كمز أي كل نزبل دمسي تغلالا تطاو زباله ነገር ሙኻኒ ዝነገር ዘሎ ስለዚ ኩናት አብይ አሕመድ ክገብሮ ከም ዘሊ ኩናት በዓቢ ዝውወጅ ዘሎ ከም ዝኾነ ዝነገር ዘሎ ስለዚ ምስዋታ ሒስካ እቲ ኩነታት ብዝበለፀ ካልኣይ ሕጂ ናይ ነቲ ኩናት እዚያ መስምዕዋ ክልተ ነገራት ከርየኩም ክፍትነ ቢካዝ ኣብ ትግራይ ዘሎ ኩነታት ክብድ ዝበለ ስለ ዝኾነ ግን ሓቅታት ካብ ምፍላጥ ኣገዳሲ እዩ ንእሰይ እዛ ትግራይ እዚኣ ታናይ ፅባሕ ትግራይ ናትካ خارج تيلخا سخاتستوعلخا أي تتراتر إذن حس سجم لك فتاي منهم كي تتراتر أبسم يترحق كي تتراتر سجم كيلو يخليه نايلهم ما عند سجم يسو كسجريوها أبزم راح تنازيهم تعجز تمار عندك زعلهم جنرال بهلا وتبهل كسرف كلهم السم نشومه فيلد مارشال لا ولا زخبر مزخاز تقادله كاكاي يحمي زوم جنرال زوم حزب تግራይ سريهم جنرالات يكون مرحة مسرح يخلي يخللون فرقان ريهم متوينهم نمرحة كوفة بلو كزارو خلص أي صرفن نورون يزارب قل لك يزارب أبزل زي مهوري مثلا ني بحكي زي زربا كبت زربايو نتግራይ ድማ ገዳሲ ብፍላይ ትግራይ ዘሎ ህዝቢ ብፍላይ ትምስ ብልጽግና ወጊኑ ዘሎ ዝኸዶ ዘሎ መንገዲ ንዑ ይዝገንሕ ዘሎ ምክንያቱ ኣብ ኢትዮጵያ ዘሎ ጀነራል ይኹን ፊልድ ማርሻሉ ገለመለ ኩሎም ናይ ህወሓት ጀነራላት ዘሰልጥንዎም እዮም ምክንያቱ 27 ዓመት ኣብ ስልጣን ናይ ውትድርና ካብ ዝለዓለ ኣብ ዝዓብይ ኣገዳሲ ቦታታት ዝነበረ እዞም ተጋሩ ሕጂ ኣብ ትግራይ ዘሎ ጀነራላት እዮም ነይሮም ስለዚ ናቶም ጂኒየርስ ዝነበሩ እዮም ሎሚ ፊልድ ማርሻላትን ብርጌደር ጀነራልን ለገለመለን ኮይኖም ነቶም ናይ ትግራይ ጀነራላት ከቆናጽቡ ዝውዕሉ ዘለዉ ስለዚ ተምሃራይካ ቀዲምካ ወይ እውን ብብቅዓት ሓሊፍካ ልዕሊኻ ክኸውን ነብር እንዲ ግዜም ብብቅዓት ኣይኮነን
ዘጋጠመ ኩነታት ኩሉ ሰብ ስለ ዝፈልጦ ብቅዓት ከም ዘይብሎም ድማ ባይታውን ይርዎ ስለ ዘሎ ኣይኮነን ምስ ሓደ ምድብ ሰራዊት ከገጢሞም ዘይኮነስ ምስ ሚሊሻ ወይ እውን ምስ ሓደ ኣብ ዝኾነ ቦታ ተኣኪቡ ሕጂ ዝስልጥን ዘሎ ወይ ሕጂ ዝምዕብል ዘሎ ፋኖ ክዕወት ዘይከኣለ ምሸነ ክዕወት ዘይከኣለ ሰራዊት ዝመርሕ ዘሎ ኣሽከዓላል ክፃወት ከሎ ትግራዋይሲ ብፍላይ ኣብ ፖለቲካ ናይቲ ትግራይ ብዙሕ ክፃወቱ ብዙሕ ንቕሓት ከድልዮም ኣብ ጎኒ ህዝቦምን ሃገሮምን ኣብ ጎኒ ህዝቦም ስደው ክብሉ ሓድነት ናይ ተጋሩ ንክሕልው ምተገበኦም እናበለ ይዛረብ ዘሎ ስለዚ ነቲ መንእሰይ ዝግ ኢሉ ንክሓስብ እዮም ዝገብሩ ዘለው ካልኣይ ለንቀነ ንሪኦ ዘለና ጉዳይ ናይ ጌታቸው ረዳ ዝከላኸልሉ መፅኦም ኣለዉ ጥያቄሽ ከየት አቅጣጫ እንደመጣ ይገባኛል ከምን አንግል እንዳነሳሽ ይገባኛል የሚል ነው ሰሙ ወርቁ ግን እኔ ነኝ ወርቁን የከተትኩት ወርቁ ምንድነው ከየት እንደመጣሽ አውቃለሁ ነው ወርቁ የማንን ትርክት ወክለሽ እንደመጣሽ ከምትሪዎ ዘለኹም ነቶም ናይ ትግራይ ነቲ ጌታቸው ረዳ ኣብ ሎንዶን ዝገበሮ ኢንተርቪው ምስ አልጀዚራ ምስ ማህዶ ሓዘን ናይ ብልፅግና ካድሬታት እንታይ ገብሩ ጀሚሮም ስቴጅ ዝኾነ ብሕቡእ አጀንዳ ንጌታቸው ረዳ ንምህራም ንኢትዮጵያ ድማ ንድሕሪት ንምምላስ ተገበረ ብፀላእትና ዝተወደበ እዩ ዝብሉ ዘሎ ግን it's not like that ስምዕዎ መጀመርያ ሚድያ ናቶም ዝብሎ ዘሎ acting as chief prosecutor, hounded the man who once called Prime Minister Abiy Ahmed a genocidal tyrant, now, astonishingly, his advisor. Hassan's pursuit of moral contradiction was relentless, but in seeking his sensational gotcha moment, he deliberately overlooked the seismic, agonizing truth. So he led the genocide? I mean, we wouldn't have to be that specific. We do! Getachew's betrayal may be the only ሕጂ እንታይም ዝብሉ ዘለዉ እቶም ናይ ብልፅግና ካድረታት ብዝተወደበ መንገዲ እዮም ዝምልሱ ዘለዉ ንኩላቶም ንጌታቸው ረዳ ክከላኸሉ እዮም መፅኦም and there is a good reason for it ምክንያቱ ጌታቸው ረዳ አጀንዳ ናቱ ብዓይነ ተጋሩ እንታይ ይበሃል ነይሩ ንምንታይ ዕላማ መፅኡ ጌታቸው ረዳ ተጋሩ ዝብልዎ ዘሎ መምህር አብርሃ ዝበሎ ክልተ ክሊፕስ ክበኩም እየ because this is actually ብወገን ኣምሓራ ብኸመይ የንብብዎ ኣለዉ ብወገን ትግራይ ድማ መጀመርያ ብወገን ኣምሓራ ንርአ ኣብዚያ ስምዑ ውይይት ላይ አብይን ኢትዮጵያኒስት አድርጎ ለመሳልና ችግር እየገጠመው ያለው በዚህ የተነሳ ነው ብሎ ለማቅረብ በጣም የተሳሳተ አካሄድ ነበር ሄደው ያ የሚያሳያለው ፓናሊስቶቹም ተመሳሳይ የሆነ አመለካከት ያላቸው የብሔረተኛ እንቅስቃሴ ደጋፊዎች መሆናቸው ያመጣውም ነገር አለ ለረጅም ጊዜም አይ ቲንክ ለቢቢሲ ጋራ ከማን አልጀዚራ ጋራ በመገናኘት ኢንተርቪው ሲሰጡ የነበሩ ሰዎችን ደጋግሜ ስመለከታቸው ይሄንን አይነት ተጽዕኖ አልጀዚራ ላይ ማሳደር የቻሉና አመለካከቱን በዚህ ደረጃ ይገዙት ሆኖ የሚያሳይ ነገር አለው በተረፈ ግን አብይ ኢትዮጵያ ስለሚባል ማገር ደንታ የለውም አብይ ኦሮሚያ ስለሚባል ወይ ኦሮሞ ስለሚባል ህዝብ ደንታ የለውም አብይ ደንታው አብይ ስለሚባል ብሓፈሻ ከም ትሪእዎ ዘለኹም እንታይም ዝብሉ ዘለዉ እዚ ተገይሩ ዘሎ ኩነታት ረዳና ብአልጀዚራ ሃንደበት ዝኸደ ከም ዘይኮነን እዚ ደይመደ ኢሉ ዌል ኢንጂነር ዝኾነ መደብ ከም ዝነበረ ጌታቸው ረዳ ድማ ተዳልዩሉ ከም ዝኸደ ወላ እውን እቲ ፓነል ተዓዲሙ ዝነበረ እውን እንትኾነ ኢስታብሊሽመንት ናይ ኢትዮጵያ ፅቡቅ ገይሩ ዝፈልጦ አብይ አሕመድ ድማ ክረብ ሓሊ ይኽእል ኢሉ ካልኩሌት ዝገበሮ ከም ዝነበረ ይዝነገር ዘሎ ስለዚ ጌታቸው ረዳ አንፎርቹኔትሊ ፌል ገይሩ እዩ አብይ አሕመድ ኤክስፖዝ ከም ዝኸውን ገይሩ እምበር አብይ አሕመድ ፅቡቅ ኢሜጅ ሒዙ ክወፅእ ኣይከኣለን ግን አብይ አሕመድ ድማ ብግምጣሉ እውን ካልእ ካልኩሌሽን ነይርዎ እዮም ዝብሉ እንታይ እሱ ከዓ ጌታቸው ረዳ ኣብ ቅድሚ ሚድያ ሂሚሌትድ ክኸውን ክዋረድ ውርደት ናይ ጌታቸው ረዳ ቁርብትለይ ካብቲ ናይ ትግራይ ዝነበረ ፖለቲካዊ ኤሊት ትምህርቲ ዘለዎን ፍልጠት ዘለዎን ኢሉ እቲ ምዕራባዊ ዓለም ክብሩ ዝህቦ ጌታቸው ረዳ ስለዝነበረ ጌታቸው ረዳ ኣብ ቅድሚኦም ፌል ክገብር እሞ ክዋረድ ብኡ መንፅር ድማ ስእሊ ኣብ ልዕሊ ዝነበሮም እውን መሬት ምክንያቱ አብይ አሕመድ ሜቢ ጌታቸው ረዳ ቦትኡ ንኸይወዘውን ይፈርኸውን እዩ ስለዚ እንታይ ማለት እዩ እቲ ኢሜጅ ናቱ ክስበር ድሌት ስለ ዝነበሮ ሓደ ካብኡ እውን እቲ ናይ ጌታቸው ረዳ ምውራዱ ንአብይ አሕመድ ከም ዓወት ክረአ ከም ዝኽእል እዮም ዝብሉ ዘለዉ አብይ አሕመድ ኦሮሞ ይግድሶ ኢትዮጵያ ይግድሶ አምሓራ ይግድሶ ገለ ይግድሶ እንታይዳ አብይ አሕመድ ኣብ ስልጣን ምፅናሕ ጥራይ እዩ ዘገድሶ ስለዚ ፖለቲካሊ ጌታቸው ሜይ ሪተርን ዲስፓይት ቢንግ ዋላ ተዋሪዱ እንተሎ ጌታቸው ረዳ ክመለስ ይኽእል ይኸውን እዩ ግን but his alliance with አብይ ጻድቃን and ብርሃኑ ነጋ
ፎርምስ ወደ ብሓፈሻ ክብሉ ከሎ ኣንጻር ኣምሓራ ግንባር የቑሙ ከም ዘለዉ እና ኣምሓራ ንምድኻም ብዙሕ ክካየድ ከም ዝኽእልን ዝያዳ ግን ናይ ጌታቸው ረዳ ውርደት እውን ዝተንፀባረቐሉ ኩነታት ምዃኑ እዮም ዝነግሩ ዘለዉ ካብኡ ቀፂልካ ብዓይኑ ተጋሩ ኸ እንታይ ይበሃል ኣሎ እዚ ኩነታት እዚ እንታይ መረዳእታ ክህልዎ ይኽእል ናይ ትግራይ ልኡላውነት ኣይምልሰን ንውዕል ፕሪቶርያ ከይተግብር ሓንጊዱ እዩ ዘሎ ስለዚ ከምዚ ዝመሰለ ሓይሊ ትማል እውን ቀንዲ ዓርከ እዩ ነይሩ ሎሚ እውን ቀንዲ ዓርከ እዩ ተኢልካ ዘሕልፎ መልእኽቲ እሞ ከዓ ኣብ ዝኾነ እዋን ናይ ህዝቢ ትግራይ ላዕለዋይ በዓል ስልጣን ዝነበረ እንትቅድም ናይ ሕወሓት ስራሕ ፈፃሚ ጥራሕ ዘይኮነስ ምክትል ኣቦ ወንበር እውን ዝነበረ ንትግራይ እውን ብግዝያዊ ርእሰ ምምሕዳር ዝመርሐ ንዓብዪ በዚ ደረጃ ዝገልፅ ከሎ ዘሕልፎ ዘሎ መልእኽቲ እቲ ህዝቢ ትግራይ በፅሑ ንዝብሎ በደልን ጥፍኣትን ዝጭበጥን ህዝቡን ዝጭበጥ ናይ ጥፍኣት ፕሮጀክት ኣብ ልዕሊኡ ዘቃልልን ዘፋኹስን ነቲ ዓንትዎ ዝበልኩኻ ተረኽ ንምቕያር ዝተሰርሐ ስራሕ እዩ እዚ ብዙሕ ሕቶ ክተልዕል ትኽእል ኢኻ ቅድሚ ኩናት ከምቲ ዝበልኩኻ ኣዕርኽቲ ክነብሩ ይኽእሉ ይኹ ድዮም ነዚ ትኩንኖ ኣይኮነን ድሕሪ ኩናት መብዛሕትኡ እውን ኣዕርኽቲ ክኾን ይኽእል እዩ እሱ መብዛሕትኦም ርክብ ከም ዘለዎ ይፍለጥ እዩ ኣብቲ ቅድሚ ኩናት ክኾን ይኽእል እዩ ነብሩ እውን ኣይኮነን እየ ዝብለካ ዘሎ ድሕሪ ኩናት ከምዚ ዝመሰለ ዕርክነት ኣለኒ ክትብል ከለካ ግን ጌታቸው እቲ ዘሕለፎ ናይ 8 ወርሒ ቃልሲ ኣሕቱ መልክት ዘእቱ እዩ ኣብ ልዕሊኡ ዝግበሩ ክስታት ናይ ጥርጣሪ ክስታትን ናይ ተኣማንነት ክርስታትን እንደገና ዓሪኻ ሸለል ኢልካ እዮም ትሓልፍ ነበርካ ደጊምካ ክትሪኦም ዘገድድ እዩ ትማል ዝገብሮ ማለት እዩ ዘርፎር ክሳብ ክንዲ ዝኸደ ርሕቀት እዩ ገይሩ እቲ ሳልሳይ ነጥቡ ዝገልፆ ኣብ ናይ ኣብዪ ናይ ፖለቲካ መሳርሒ ኮይኑ እዩ ተረኪቡ ትማል እዩ ሰርቭ ገይሩ ማለት እዩ ፖለቲካል ዩቲሊቲ ዝበሃል እንታይ እዩ ገይሩ ኣብዪ ብውልቁ ተሓታቲ ንምግባር ከም ዝፅገም ብግልፂ ተዛሪቡ ማለት እዩ ኣብይስ ብውልቁ ተሓታቲ ዘግብር ኩነታት ንምባል ፖለቲካዊ ብቕዓት ስኢኑ እዩ ተራእዩ ትማሊ ላዕለዋይ ኣመራርሓ ዝነበረ ሰብ ሎሚ ኣብ ዝኾነ ካምፕ ቀይሩ ከም ዝገብር ከሎ ናይቲ ስርዓት ፖለቲካል ዩቲሊቲ እዩ ራን ዝገብር ዘሎ ማለት እዩ ኣገልጋላ እዩ ማለት እዩ እቲ ስርዓት ዝኽሰሰሉን ንዝፈፀሞ ወንጀልን ኣብ ምቅላል ኣብ ምፍዋስ ርኡይ ታራ ኣለዎ ማለት እዩ ብኻልእ ኣባህላ እቲ ዝተፈፀመ ወንጀል ናብ ዝተሓተ ደረጃ ውሪድካ ኣብኡ እውን ጠጠው ተይበለ ናብ ካልኦት ነዚ ፀገም እዚ ክካፈሉ ዝኽእሉ ኣካላት ኣናዲኻ ንኣብዪ ኣሕመድ ሓራ ንምግባር ዝተገበረ ቃለ መሕትት እዩ በዚ ደረጃ እያ ዝሪኦም ከም ትሪእዎ ዘለኹም እቲ ናይ ጌታቸው ረዳ ብዓይኒ ተጋሩ እንታይ ዓይነት ስእሊ ይወሃበሎ ንምርዳእ ዝኣክል እየ ኣብዚኣ ምፅልኩም ፀኒሐ ስለዚ this is a very clear sign ኣብዚ እዋን እዚ ማለት እዩ 2019, Prime Minister Abiy Ahmed won the Nobel Peace Prize for ending decades of hostilities with neighboring Eritrea. If war does break out with Eritrea, should Abiy give his Nobel Peace Prize back? What happens when a Nobel Peace Prize winner reverses the very peace that he was awarded for? ብሓፈሻ ከም ትሪእዎ ዘለኹም ዳኒ ድማ ነታ ኩነታት ብጣዕሚ ፅቡቅ ገይሩ ብፍላይ ብእንግሊሽ ዝገብረን ዘሎ ቪድዮታት ናይ ብሓቂ ኣኽብሮት እዩ ዘለኒ በጃኹም ሓግዝዎ ናይ ዳኒ ዝገብሮ ዘሎ ስራሕ ክቕፅል እንድሕር ክኢሉ ክዓቢ እንድሕር ክኢሉ ብዙሓት ሰባት ብእንግሊሽ ክገብሩ ክፍትኑ እዮም ወይ ክመፁ እዮም እሱ ድማ ንዓና ኣዝዩ ኣገዳሲ እዩ ነቲ ናራቲቭ ሽፍት ኣብ ምግባር ብእንግሊሽ ኮንትሪቢተርስ ከድልዩና እዮም እንግሊሽ ዝዛረቡ ወይ ብእንግሊሽ ክሰርሑ ዝኽእሉ ስለዘይብልና ኣይኮነን ፀገም ኮይኑ ዘሎ ሰፖርትድ ስለዘይኮኑ ንኾንቱ ስለዝኾኑ ትድኻሚ እዩ ስለዚ ከም ትሪእዎ ዘለኹም ኣብዪ ኣሕመድ ናይ ኖቤል ፕራይስ ሰላም ዝወሰደ ንምንታይ ነይሩ ምስ ኤርትራ ዕርቂ ስለ ዝገበረ እዩ ዝበሃል ስለዚ ምስ ኤርትራ ውግን ተገይሩ እታ ሰላም እታ ኖቤል ፕራይስ ብወቅዒ ክትመለስ እዩ ዝግባኣ ክትመለስ ከላኸ እቲ ገንዘብ ክመልሶ ኣለዎ ድዩ ኣይደኖ ዝኾነ ከም ትሪእዎ ዘለኹም መዓስ እያ እታ ኖቤል ፕራይስ ናቱ ዳንኤል እኳ ኢልዋ እዩ ናይ ሰላም ኖቤል ፕራይስ ዘይኮነስ ናይ ውግእ ኖቤል ፕራይስ እያ ብዙሓት እውን ከምኡ እዮም ዝብልዋ ዘለዉ ስለዚ እዚ እውን ነፍሱ ዝኻልእ ኣገዳሲ ኩነታት ኢና ንርኢ ዘለና ዳኒ ድማ ፅቡቅ ዝኾነ ስራሕ ይሰርሓሎ ንእሽተይ For one thing, that is for making peace with Eritrea, and to be specific, for signing the Algiers Agreement that recognized Eritrea's sovereignty, promised to end what was then about 20 years of hostility.
Now, today, the very Prime Minister talks about undermining Eritrea's independence, claiming the ownership of the port of Assab, which rightly belongs to Eritrea, and Ethiopia's natural and rightful access to the coast. ስለዚህ ዳን ድማ ብጽቡቅ ገይሩ ማለት እቲ ውዕል እቲ ኖቤል ፕራይዝ ወሰዳ በመሰረቱ ምስ ኤርትራ ሰላም ስለ ዝገበረ ኤርትራ ዛዕበየ ክፋል ንሱ ክኸውን ከሎ ወላ እውን እቲ ሰላም መሰረት ነይርዎ መበገሲ ነይርዎ እዩ ስለዚ ነቲ ውዕል አልጀርስ ብይን ናይ ውዕል አልጀርስ ነበረ ቤት ፍርድ ዝተወሰነ ንዑ ከተግብርየ ብዝብል ምኽንያት ወይ ንዑ ከተግብርየ ብዝብል ስለ ዝፈረመ እዩ እቲ ኩነታት ሽልማት ኖቤል ፕራይዝ ተዋሂብዎ ስለዚ ዲቤት ክህልዎ ይግባእኒ in fact ተሰብቲ ዝገብሮ ዘሎ ኣብ ኣምሓራ ዝገብሮ ዘሎ ኣብ ትግራይ ዝኸተሎ ኣብ ኦሮሚያ ዝኸተሎ ዘሎ ናብ ሶማልያ ዝገብሮ ዕንደራ ሓርገዲፎ ናብ ኤርትራ ገጹ ዝፍትኖ ዘሎ ነፍሱ ዝኻለ ኤቪደንስ ያለዎ እቲ ሰብቲ ነታ ኖቤል ፕራይስ አሊኻ ብትኽክለኛ ሽሙን ምስሉን ንኽትገልጾ ዝብል ስነ መጎቲ ዝገብር ዘሎ ዳንኤል ብሓቂ ትኽክል ወላ ሓንቲ ዝውስኸሉ የብሉ ናይ መወዳእታ ካብ ትግራይ ትመጽእ ዘላ ናብ ጽምዶ ቅድሚ ምስጋር ኣብ ትግራይ ዘሎ ፖለቲካ ኣተሓሕዝካ ትግራይ ሓይሊ ይኮነትን ኣብዚ እዋን እዚ እቶም ወሰንቲ ኣካላት እውን ፍርቆም ብደቡብን ብሰሜንን ዘለዉ እዮም ዝብል ልዕልካ ነርካሙ ምናልባት እቶም ኣብ ትግራይ ዝኾነ ሓይሊ ተዘይህሉ ነይሮም እቶም ብሰሜን ኣስመራ ይኹን ኣብ ኣዲስ ኣበባ ዘለዉ ሓይልታት ክውስንዎ ዝኽእሉ ነገር ካበይ መምፅኡ ማለት ኣብ ትግራይ ሙሉእ ብሙሉእ ፖለቲካ ጠፊኡ እዩ እቲ ሓይሊ የለን ምባል ንኽእል ዲና ሕዚ እቲ ሰራዊት እውን ዘይተበተነ ሰራዊት ኣሎ እቲ ግዝኣት እውን ዓበይቲ ብሄራዊ ኣጀንዳታት ኣለዉ ትግራይ ክእከበሉ ዝኽእል ኣካባቢ እዩ ስኢኑ መራሒ እዩ ስኢኑ እምበር እቲ ፖለቲካ ብቐሊሉ ክምለሰሉ ዝኽእል ዕድል ነይሩ እዩ ዝብል ሓሳባት እውን ይለዓል እዩ ብፍላይ እቲ ቀንዲ መፍትሒ ኣብ ቲፒኤልኤፍ ምውዳቕ እዩ ስለዚ ነቲፒኤልኤፍ ዝትካእ ሓይሊ ወይ ምፍጣር እዩ ብሄራዊ ንህዝቢ ክእክብ ዝኽእል ወይም ድማ ቲፒኤልኤፍ ባዕሉ ድማ ሪፎርም ገይሩ እቲ ፖለቲካ ምትዕርራይ ፃዕሪ ተዝገብርስ ቀሊል እዩ ነይሩ ምክንያቱ ዝተደራጀው ሓይሊ ኣሎ ኢሎም ዘልዕሉ ሎሞም ተተሓሒዙ ዘለካ ርእቶት እዩ ማለት ሙሉእ ብሙሉእ የለን ኢልና ክንድምድመሉ ንኽእል ብርክ በፂሕና ዲና አሚን ሓይሊ ማለት እንታይ ማለት እዩ ትሕቶ ማለት ሓይሊ ማለት እኮ ናይ ባዕሉ ኤጀንሲ ዘለዎ ሓይሊ ኣሎ ዶ እዩ ጠላቱን ፈተውቱን ክመርፅ ዝኽእል ኦር ኣብ መንጎኦም መስመር ሓንፂፁ ንጥቕሙን ንህዝቢ ንውሕስነት ህዝቡን ክንቀሳቀስ ዝኽእል ናይ ባዕሉ ኤጀንሲ ዘለዎ ሓይሊ ኣሎ ዶ እዩ ትሕቶ እምበርኮ ሓይሊ ክንብል ከለና እኮ ዝኾነ ኣካል ክጥቀመሉ ዝኽእል ሓይሊ ማ ክህሉ እኮ እዩ ካብ ዝኾነ ቦታ ዝኾነ ኣካል ተልእኾ ሂቡ ከዋፍሮ ዝኽእል ሓይሊ ማ ይሰኣኒ ኣሚን ሶማልያ ፌልድ ስቴት ዝሃለወት እውን እኮ ሓይልታት ነይሮም እዮም ዝተፈላለዩ ዓድታት ዝተፈላለዩ ኣካላት ዝዝውርዎም ሓይልታት ክህልዎ እዮም ኣብ ክራይሲስ ይፍጠሩ እዮም ዕጡቃት ይተኣኸቡ ዝኾነ ዓይነት ምትእኽኻብ ይፈጥሩ ስለዚ ናይ ባዕላ ጉዳያት ብናይ ባዕላ ርእስን ብናይ ባዕላ ዓቕምን ተደሪኻ ክትውስን እትኽእል ማእኸል ሓይሊ ድያ ኣይኮነትን ይትሕቶ ብሓፈሻ እቲ ዘረባ ትርእይዎ ዘለኹም ትግራይ ኣብዚ እዋን እዚ ምርጫታት ኣለዋ እዩ ዋላ እውን ፀገም ይሃልዋ ሓደ ነገር ንተጋሩ ኣነ ክመክሮም እኳ ኣይደልን ነፍሶም ዝኻሉ ሰባት እዮም ግን ምስ ኤርትራ ዘለዎም ፅልኢ ኣብዚ ሕጂ ዘለዎ ኩነታት ረብሓ ክፈጥረሎም ዝኽእል ኮይና ይስማዓንን እዩ ምስ ኤርትራ ብዙሕ ታሪኻዊ ምትእስሳርን ብዙሕ ታሪኻዊ ፍፃመን ኣሎ ክንተሓሳሰበሉ ንኽእል ንኸውን ክንባፅሓሉ ንኽእል ንኸውን እንተኾነ ኣብዚ እዋን እዚ ኤርትራ is not a threat for you ኤርትራ ጉዳይ ናት ኣለዋ ስለዚ ሓድነት ናትኩም ድዩ ወላ ብሓደ ኮይንኩም ጉዳይኩም ኮፍ ኢልኩም ክትጥምቱ እንትትኽእሉ እቲ ዝሓሸ ኮይኑ ይስማዓኒ ንኤርትራ እንተኾነ ክትሕግዘኩም ትኽእል ተደየለ ድማ ጉዳይኩም ኣቐዲምካ ምኻድ ኣገዳሲ እዩ ኣነ እዚኣ ጥራይ ክብል ዝኽእል ናብ ፅምዶ ገፅና ክንሰግር ኢና ሕጂ ሓንቲ በዛ ናይ ኣወል እስከ ክንጅምር እዚ ሕጂ ንኸዶ ዘለና መረብ እዩ መፅሒና ዘለና ብዓዲ ኾተዮ ጌርና ብዓዲ ኾተዮ ንወርዳ ኣብቲ ምስጋድና ድማ ሓደ ብስራት ኣሎ ነርእየኩም ኢና ደለዎ እንዳቐረበ ይደፋንወና ሃሊዎ ይኮነን ሰላም ግን ኩሉ ዋጋ ይዝወ ዓርቢ ሕዳር 19/2018 ብናይ ኢትዮጵያ ኣቆፃፅራ ሕጂ ፅምዶ ናይ ካብ ሚድያ ካብ ኤሊት ካብ ኩዕሶ ካብ ህዝቢ ንህዝቢ ናይ ሃይማኖት መራሕትን ናይ ሃይማኖት በፂሕና ኣለና ማለት እዩ ሕጂ ትርእይዎም ዘለኹም ኤርትራውያን ሙስሊም ኣሕዋትና
ንተጋሩ ኣሕዋቶም ሸኽ ሙሳ ዝበሃል ዓመታዊ በዓል ንኸኽብሩ ንኽቕበልዎም መፅኦም ኣለዉ ትርእይዎም ኣለኹ እዞም ኤርትራውያን ኣሕዋትና ኣብ ናይ ትግራይ ቦርደር እዮም ዘለዉ ሸኽ ሙሳ ንዝኽበር ክቕበሉና ብሰላም መፅኦም ኣለዉ ካብ ኤርትራ እንኳዕ ኣብዛ ከመለኹም እዚኦም ትርእዮም ዘለኻ ዶክተር ኤርትራውያን ኣሕዋትና ራያ እዛ ቦርደር እዚኣ እያ ህዝቢ ክትፈለይ ትኽእልን ሰላማ ከመለኹም ሰላም ቅድሕ ያስቁልካ ወላሂ እዞም መናእሰይ ከምዛ ትሪእዋ ዘለኹም እያ ናይ ሰላም ጉዳይ ናይ ብሓቂ ኢትስ ቢዩቲፉል ሓደ ግዜ ከምኡ ክንብል እኳ እንደለኒ ኢና ግን እቲ ኣማኒ ምስልምና ነቲ ኩነታት ፅቡቅ ዝኾነ መረዳእታ ከሂልዎ ኸሊ ምስቲ ናይ ትግራይ ፍርህ ዘሎ ትግራይ ትግርኝ ዶ ገለዶ እናተባሃለ ካብ ቀደም ዝነበረ ፀገም ስጋ ስለ ዘለዎ ሓደ ግዜ ከምዚ ጅንርዮ ዘለና ክትሪኦ ከለካ እቶም ሞስለም ህዝቢ ዝተረስዑ ኮይኑ ዝስምዖም ሰባት ኣለው ይርአያ ናብዚ ሚድያ ይፅሕፍ እዮም ናልካ ባል ሕጂ ከዓ ኣብቲ ናይ ቀደም ናይ 50ታት ተመሊሶም ገለና በለ ዝፅሕፍ ብዙሕ ሰብ ትሪኢኻ ምናልባት ኣብቲ ናትኩም ሰርክል ኣነ ካብ ወዲ ኸረን ስለ ዝኾንኩ ኣብቲ ናተይ ሰርክል ብዙሓት ስለ ዝርኢ ዝፅሕፉ ይርየ እንተኾነ እቲ ፅምዶ ምስ ሱዳን ዘሎ ካብዚ ምስ ትግራይ ዘሎ እውን ከምዚ ዓቢ I don't know ከመይ ጌርና ነቲ ሰብ ዳmonstrate ክንገብረሉ ንኽእል but this is there is a reality related to it እቲ ብሱዳን ዝግበር ዘሎ ፅምዶ ከምዚ ጌርካ ካሜራታት ክመፅእ ኣገዳስነት ስለ ዘይብሉ ካልእ ፖለቲካዊ ትርጉም ክወሃቦ ስለ ዝኽእል ኩንያት ስለ ዘሎ እምበር ብሱዳን ዘሎ እውን ቀሊል ከም ዘይኮነ ምግንዛብ የደሊ ፕሬዚደንት ናይ ኤርትራ ድማ ፖርት ሱዳን ኣትይኹም ዘሎ ክንርፀን ኢና ካብ ሓሊፍና ድማ ንህልኩም እዚ ኣማኒ ምስልምና ዝኾነ ሳሆ ክኾኑ ክእሉ ካልኦት በዚ ኣጋጣሚ ናይ ፅምዶ ተራኺቦም ብሓደ ኮይኖም ይውዕሉ በዓሎም ብሓደ የብዕሉ ኣለዉ ልክዕ ኣብቲ ከምቲ ኣብ ዝሓለፈ ናይ በዓለ መስቀል ዲ ወላ ናይ ዮሃንስ ብሓደ ዘብዓሉ ሕጂ ድማ ኣብዚ ከምዚ ንርኢ ኣለና ናይ ብሓቂ ሰላም ክመፅእ እንተኮይኑ እቶም ህዝብታት እዮም ብሓደ እናተገጣጠሙ ክመፁ ዘለዎም እናተኣሳሰሩ ክመፁ ዘለዎም ብርግፅ ኣብ ሚድያ ዘለና እውን ተራ የብልናን ማለት ኣይኮነን ግን እቲ ኣብ ሚድያ ዘሎ ነቲ ፅቡቅ ነገር ኣብ ባይታ ዘሎ ከነጋውሕ ከለና ንዑ ከነዕቢ ክንክእል ከለና እዩ እቲ ፅባቐ ዘሎ ስለዚ እዚ ፅቡቅ ነገር ክኸውን ከሎ ቀረብ እስከ ፀያቂቶ ክንርኢ ምክንያቱ እቶም ፀያቂቶም ክንሪኦም ስለ ዘለና ቃልስ በርጌድና ሓመዱ እዚ ብምቕፃል ደምዳማ ኣዋጅ ዋዕላ ሚካኤለ ሰሎሞን ጥሒሻ ከቕርበና እዩ ደምዳማ ኣዋጅ ዋዕላ ግንባር ህዝባዊ ማዕበል በርጌድና ሓመዱ ሕርናይ 6 ኣዋርሕ መሪርን ሃብታም ተመክሮ ኣብ ኩሉ መርያት ቃልሲ ኣንጻር ምልካዊ ስርዓት ግንባር ህዝባዊ ማዕበል በርጌድና ሓመዱ ኣብ ዕለት 15 ክሳብ ዕለት 19 ግደፍን ካብ ቃልሲ ዘለዎ ኣታውን ዲፕሎማሲያውን ሓገዛት ክረክብ ምእንቲ ዓቕሚ ዘለዎም ኤርትራውያን ሰብ ፀጋ ሃብቲ ሃገራውያን ተደናገፅን በቅርበት ከም ትሪእዎ ዘለኹም እዚ እቲ ኣብ ኣዲስ ኣበባ ኣቢ ብፓርታይም ኣክቲቪስትስ ናቱ ዘተኣናግዶ ዘሎ ኩነታት እዩ እቲ ሰላም ኣብ መንጎ ህዝቢ ኣብ ባይታ ብሓደ ክስዕስዕን ብሓደ ክበልዕን ብሓደ ክፃወትን ዘርኢ ቪድዮታት ክንርኢ ከለና እቲ ጎቦ ክኸይድ ዝመረፀ ድማ ከምዛ ትሪእዎ ዘለኹም እታ ኣብ 4 ኪሎ ሎሚ ዶ ናብ ኤርትራ ክወርር ፅባሕ ዶ ናብ ኤርትራ ክወርር ኣብ ዝብለሉ ዘሎ ምስ ኮይኖም ኣጆኻ ድሓን ንሕና እውን ኣለና ክንሕግዘካ ንኽእል ኢና ክብልዎ ንሰምዕ ኣለና ንቐፅል እዚ ኮሚኒኬሽን ከዓኒ እዚኣ ትመስል ማለት እዩ ፍልይ ዝበለ ቅድሚ ሕጂ ከምዚ ዓይነት መራኸቢታት ኣብዚ ኣይነበረን ማለት እዩ እዚአን ግን እዚ ሓደሽቲ ዘን ሓደሽ 2021 ዝተሰርሓ ድሕሪ ወር 8 ማለት እዩ ናብዚ ኣትየን ዘለዋ ሕጂ ወር 8 እዚ ዓይነት ፍልይ ዝበለ ዝዓጥቐን ኮይነን ንረኽበን ማለት እዩ እዚ መራኸቢታት እዚ ካብ ካልእ ፍልይ ደብሎ ነገር እዚ ጂፒኤስ ኮምፓስ ራዳር ኢኮ ሳውንደር ኩሉ ኣብዚ ኣሲራ 5 ዲቫይስ ማለት እዩ ኣሲራ ኣብዚ ተርእየና እቲ ፖዚሽን ናይ ዝኾነት መርከብ ኣብ ጥቓኻ ንዘላ ማለት እዚ አይኤስ ኣብዚ ኮምፒተር ወይ ድማ ኮምፒተር ቤዝድ ወይ ድማ ሶፍትዌር ቤዝድ ዝኾነ ዲቫይስ መራኸቢታት ወይ ድማ መሳርሒ ንሪኦ ማለት እዩ ልክዕ ከምቲ ኣብ ጂፒኤስ ዘሎ ካርታ ከዓ ኣብዚ እውን ኣሎ ማለት እዩ ኣጌን እቲ ጠመተ ወይ ድማ እቲ ማኣዝን ናይ ጥቓኻ ዘላ መርከብ ትኹንናት ካብ ማኣዝን ናይ ዝኾነ ኣብ ጥቓኻ ዘሎ ዝቀሳቐስ ደበለ ማለት እዩ ናይ መራኸብ ማለት ብሓፈሻ ኣብዚ ኸርእየካ ይኽእል እዩ እዚ ማለት ከዓኒ ካብ ጂፒኤስ ትወስዶ እዚ ሎኬሽንን and again እቲ ወይ ቦታ ማለት እዩ ዝኾነ እዚ ዴት ገለመለ ሰዓት
ከምዚ ዓይነት ስእልታት ካብ ኤርትራ ክወፅእ ከሎ ሞራል ናይ ህዝቢ ክሳዕ ክንደይ ከም ዝፀሉ ደጋጊምና ኢና ንነግር ስለምንታይ ብቅዓት ናይ መንእሰያት ናይ ኤርትራ ኣብ ተፈላለየ ፅላታት ንዘለዉ ክንሪኦ ከለና ተስፋ እዩ ዝስምዖ ነቲ ብደገ ዘሎ ህዝቢ ነቲ ወላ ኣብ ውሽጢ ዘሎ ንኩሎም ኣይኮነን ከምዚ ገይሩ ዝርዮም ስለዚ ከምዚ ዓይነት መደባት ኣብ ኤር ቲቪ ክመፅእ ከሎ እቶም ቆሪፅኩም ኣብ ኤር ቲቪ ብዙሕ ቪድዮ ስለ ዝወርድ ንኩሉ ክሪኦ ስለ ዘይክእል ሓደራኹም ቆሪፅኩም ከምዚ ዓይነት ፅቡቅ ስእልታት ኣብቲ ካልእ ብፍላይ በዓል ኤክስ ኣብ ቲክቶክ ከምኡውን ኣብ ፌስቡክ ሸር ግበርዎ ምክንያቱ ኣብ ብዙሓት ሰባት ክበፅሕ ምንታን ስለዚ ከምዚ ዓይነት ስእልታት ኢንስፓየር ክገብረና ዝኽእል ድማ ምርኣይ ኣገዳሲ እዩ ናይ ሎማ ርሰብ ዝጉዳይ ላይ ግበሩ ሸር ግበሩ ሪቶኹምን ሓሳብኩምን ግደፍ እናበልና ምዝያ ጥዕምቲ ደርፎን ገድፈኩም تبراك من لا تبكي الحواتي وإيش قدامك